ሰላም አብርሖን ቀረባን ኮይንኩም መደባተይ ትከታተሉ ዘለኹም አሕዋት ኩልኩም ጽቡቕ ንኽትህሉ ተስፋ ይገብር ንሎምውን ከምታ ቃል ዝኣተኹልኩም ክልተ ዓይነት ብዝቐለለ መንገዲ ኣብ ገዛና ክንሰርሖ ንኽእል ካራሜል ሶስ ሒዘልኩም መጽእ ዘለኹ ስጋ መወዳእታ ክትከታተሉን ድማ ይዕድመኩም ሓራይ እምበር እታ መጀመርያ ክሰርሓ ኣዳለያ ዘለኹ ካራሜል ንኽንሰርሕ ዘድልዩና ነገራት ክልተ ኩባያ ሽኮር ሓንቲ ኩባያ ማይ ከምኡ ድማ ሓንቲ ታኒካ ግሽጣ ወይ ድማ ክሬም ከድልየና እዩ መጀመርያ ኣብ ዕሙቕ ዝበለ ድስቲ እተን ክልተ ኩባያ ሽኮርን ሓንቲ ኩባያ ማይን ኣብ ሓደ እቲና ኣብ ህድእ ዝበለ ሓዊ ከይካወስና ክንሰኽትቶ ኢና ኣይነካውሶን ኢና ኣብኡ ከለና ነቲ ድስቲ ጥራይ ኢና ነንቀሳቕሶ ስጋ መወዳእታ ማለት እዩ ፈሊሑ ስጋ ብሕብሩ ድቕይር እውን ካብኡ ከይረሓቕና ከይሓረና እንዳረኣና ክንጽበዮ ኢና ኣብ ገዛና ንሰርሖ ካራሜል ሶስ ዝያዳ ካብ ናይ ደገ ዝበለጸ ጣዕሚ ዘለዎ ኮይኑ ኣብ ዝደለናዮ ግዜ ሓንሳብ እንተሰሪሕና ድማ ኣብ ተላጃ ንነዊሕ ግዜ ክጸንሓልና ይኽእል እዩ ኣብቲ ዝደለናዮ መዓልቲ ኣውፂእና ድማ ንዝደለናዮ ንኣይስክሬም ይኹን ንዝተፈላለየ ዓይነት ኬካትን ንዝደለናዮ ዓይነት ሓላን ከም መመላኽዕን ከም መጣዕምትን ንጥቀመሉ ማለት እዩ ኩሉ ግዜ ካራሜል ክንሰርሕ ከለና ኣብ ዕሙቕ ዝበለ ድስቲ ጌርና ክንሰርሕ እዩ ዘለና ምክንያቱ ሽኮር ሓደገኛ ስለ ዝኾነ ከይነጥረና ጥንቅቕ እንዳበልና ክንሰርሕ ኣለና ከምዚ ንሪኦ ዘለና ትማይ ወዲኡ ሕብሩ እውን ክቕይር ጀሚሩ ኣሎ ከምዚ ዓይነት ናይ ካራሜል ሕብሪ ምስ መጸልና ድማ ተሓዊ ከነጥፎ ኢና እቲ ሓዊ ምስ ኣጥፋእናዮ ከይዝሓለ ከሎ ግሽጣ ብላዕሊ በብቁርብ እንዳእተና ኣጸቢቕና ከነካውሶ ኢና ኣብዚኣ ግን እታ ግሽጣ ናይ ግድን ውዑይ ግሽጣ ክኸውን ኣለዎ ማለት ኣብ ተላጃ ደይኣተወ ማለት እዩ ነዊሕ ኣብ ደገ ዝጸንሐ እንድሕር ተሃዊኽና ካብ ተላጃ ውፅኢና ክንጥቀም እንድሕር ደሊና ከዓ ብስቲም ማይ ጌርና ከነውዕዮ ክንፍትን ኣለና ካብ ሓዊ ኣውሪደ ኣብኣ ከለኹ ናብ ካልእ ሸሓኒ ገልቢጥዮ ኣለኹ ኣብዚኣ ቁሩብ ጥንቅቕ ክንብል ኣለና ከይነጥረና መታን ኣብ መወዳእታ ግሽጣ በብቁርብ እንዳእተና ኢድና ከይፈለና ከነካውሶ ኢና ስጋ ዝሰማማዓልና ካራሜል ሶስ ንምስርሑ ቀሊል እዩ ግዜ እውን ኣይወስደልናን እዩ ብዙሕ ዓይነት ኣሰራርሓ እውን ክህልው ይኽእል እዩ እዘን ክልተ ሎሚ ኣቕሪበን ዘለኹ ኣነ ዝጥቀመለን ኣገባብ ኣሰራርሓ እየን ክትፈትውን ከምኡ እውን ክትፍትንውን ተስፋ ይገብር እቲ ክሬም ኣእቲና ምስ ወዳእና ከምዚኣ መጽያትልና ኣላ መወዳእታ ምስ ዝሓለ ንኣይስክሬም ይኹን ኬካት ከምኡውን ዝተፈላለየ ንሰርሖ ሓለውያት ክንጥቀመሉ ኢና ኣብ ተላጃ ኣእቲና እውን ንነዊሕ ግዜ ክጸንሓልና ይኽእል እዩ ኣብታ ዝደለናዮ ግዜ እንዳውፃእና ንጥቀመሉ ማለት እዩ
نبتا كاليتي كنسرحا عدالينا زلنا كنسجر نزيا نكنسرحون زدليونا نجرات حنتي كوبايا شكر حنتي مانكا طاولان فرقان برو حنتي مانكا طاولا نشا ويدما كورن فلاور كومو دما حدا كوبايا فلوح صبا كدليونا يوم أجابا بسرعة دما كم تام جمريا زرعنايا أبع مو زبالة دستي تا كوبايا شكر قلبيتنا أب هدء زبالة حوي كيك كاوسنا سقاب زمكخ كنت أنحينا كل الشكر سقاب زمكخ بخمسة أكباب كيك كاوسنا كنت أنحينا كله مخيخي ومسبلنايو بمخوص كيرنا نتي انكر كرد بله كان سما معينا مالتي بدحريو ما كان فرقان بالرؤاتنا سقاب زمكخ السون إدنا كيف لنا كان كاوسينا تي شكورن برون سقاب السما معلنا إدنا كيف لنا كان كاوسينا كله حدا عينت سقاب زمتقلنا مالتي صبوق جيرنا مسسما معنايو تي وعي صبا كانت ولينا السون سقاب السمامع إدنا كيف لنا كان كاوسينا بالعلي صبا مسأتنا له كم زيلو عن كركوري دبل تي شكورو سقاب زحقا سقاب موداتا مالتيو عندك كاوسنا كنت أنحينا دقاتي عن كركورنا شكور مخادنت أبيناون أموداتا أمسففي جيرنا كنسففون خيلنا እቲ ሽኮር ኣጸቢቑ ምሕቃቑ ኣረጋጊጽና ኣብ መወዳእታ እታ ዝቐረብናያ ሓንቲ ማንካ ነሻ ወይ ድማ ኮርን ፍላወር ምስ ክልተ ማንካ ጸባ በጽቢጽና ብልዕሊኡ ከነእትወሉ ኢና እሱ ምስእተናሉ እውን ኢድና ከይፈለና ከነሰማምዖ ኢና ንቑሩብ ደቓይቕ ማለት እዩ እዚኣ ካራሜል እዚኣ እውን ካብታ መጀመርያ ዝሰራሕናያ ፍልይ ዝበለ ጣዕሚ ዘለዋ ኮይና ብጣዕሚ ጥዕምቲ እያ ፍልይ ዘብላ እውን ሳልትድ ካራሜል ኣብ መወዳእታ
ቁሩብ ጨው ከነእትወላ ኢና ከየብዛሕና ማለት እዩ በታ ማንካ ናይ ፍንጃል ንጥቀመላ በኣ ربعي كانت ولينا جواتنا قرب هكاويسنا كبحوي كنوردينا مسوردنايو كم زيا كتمصلنايا زياون مزحالتنا إنا كنጥቀመላ كمون أبتلاجان نوح كيزي كتصنحلنا تخيليا أفتن دلوي كيزي انداو تصانا نጥቀመላ ማለት እዩ እዛ ናይ ሎሚ ቪድዮ ኣሰራርሓ ካራሜል ሶስ ኣብ ገዛና ብዝቐለለ መንገዲ ተርእያ ነይራ ክትፈትዋ ተስፋ ይገብር እንተፈቲኹማ እውን ላይክ ኣይትረስዑ ኢኹም ከምኡውን ኣብ ኩሉ ንክትበፅሕ ኩሉውን ክትጥቀመላ ምስ መሓዙትኩም ሼር ግበርዋ ኢኹም እቶም ንቻነለይ ሓደሽቲ ዝኾንኩም ሰብስክራይብ ደይገበርኩምን نغطالي تخطاتلتي مدباتي نختكونو اب شانلي سبسكرايب ايترسعو ايخم حرايم بقر زاناي لومي فيديو زي انيرا بزقرب كلكم عاقبكم كتكونو تسفاي قبر بخالق فيديو سقاب زمتسكم سلام